Audio Jungle. ትማሊ ኣብዚ ኣብ ዋሽንግተን ዲሲ ኣብ ፊት ንፊት ቤት ዕዮ ጉዳያት ወጻኢ ኣሜሪካ ተቃውሞ ሰልፊ ተኻይዱ ነይሩ። ነዚ ዝምልከት ጸብጻብን ከምኡ እውን እቶም ተቃውሞ ሰልፈኛታት ዘልዓልዎም ሕቶታት ብዝምልከት ኣብዚ ኣብ ዩናይትድ ስቴትስ ዝርከቡ ኣምባሳደር ኢትዮጵያ ዝሃብዎ ምላሽን ዝምልከት ጸብጻብ እዩ ዝስዕብ። በትረ ስልጣን ሒዝዎ ኣሎ። Our human rights. Our human rights. Our human rights. Our human rights. Tigrayan lives matter. Tigrayan lives matter. ሽመይ ሃረግ ገብረ እግዚኣብሄር ይበሃል። ኣብ ትግራይ ኣብ ዓደይ ናይ ኤርትራ ሰራዊትም ናይ ኢትዮጵያ ሰራዊትም ኩሎም ኮይኖም ኣብ ህዝበይ ዝገብርዎ ዘሎ ተፅዕኖ ብጥሜት ንኸመውት፣ ደቂ ኣንስትዮ ኣሕዋትና እናዘረፉ እናጠለፉ ኣሕዋትና እናቐተሉ መንገዛ ኣብ ገዝኦም መንገዛ ኣብ ዓዶም ክነብሩ ዘይኽእልሉ ደረጃ ስለ ዝበፅሑ ንዕኡ ንምቅዋም እየ ናብዚ መፅአ ዘለኹ። ሽመይ ሚልካና ሚካኤል ይበሃል። ኣነ ኣብዚ ዓዲ መፅአ ብሰላም ስለ ዝነበርኩ ብቻ ኮፍ ክብል የብለይን ኢለ እየ። ሓላፊነት ይስምዐኒ እዩ። ክንዳይ ዝኾኑ ቆልዑት ተጠምዮም ኣብ ገዝኦም ኮፍ ክብሉ የብሎምን። ክንዳይ ዝኾኑ ቆልዑት ትምህርቲ ቤት ክመሃሩ እዩ ዘለዎም። ገዛ ኮፍ ክብሉ የብሎምን። ክድፈሩ የብሎምን። ንሱ ክቃወም እየ መፅአ እኒአኹ እዋን። ዕድሜኺ ክንደይ? 17። ስመይ ምፅላል ግርማ ይበሃል። ኣብ ትግራይ ብዛዕባ ለሎ ጦርነት ድምፀይ ንምስማዕ እዩ። ኣብይ ኣሕመድ ምስ ሰራዊት ኤርትራ ብምዃን፣ ምስ ሰራዊት ኣምሓራ፣ ምስ ፋኖ ብምዃን ኣብ ልዕሊ ህዝቢ ትግራይ ለብፅሐሎ መቕተልቲ፣ ቤተ ክርስቲያናት ና ንብረታት ውድመት ንምቅዋም፣ ብተወሳኺ ንኣብይ ኣሕመድ ሰራዊት ና ኤርትራ ሰራዊት ኣብ ልዕሊ ህዝቢ ትግራይ ለብፅሐሎ ቅትለት፣ ኣብ ልዕሊ ደቂ ኣንስትዮ ለውርደሎ ፆታዊ ዓመፂ ንምቅዋም እየ ሎማዓንቲ ኣብዚ መፅአ እኒአኹ። I stand with Tigray. I stand with Tigray. I stand with Tigray. We stand with Tigray. We stand with Tigray. መኣዛ ጊደይ ይበሃል። ኣብ ልዕሊ ህዝብና ዝተኣወጀ ዘርኢ ናይ ምፅናት ወንጀል ውግእ ጠጠው ንኽብል ናይ ኣሜሪካ መንግስቲ ዘረባ ጥራሕ ምንም ለውጢ ከም ስለ ዘይኽእል ቀልጢፎም ኣብቶም ኩሎም ኣብ ልዕሊ ህዝብና ውግእ ኣዊጆም ዘፅምቱ ዘለዉ ሓይልታት ስጉምቲ ብምውሳድ ብቕልጡፍ እቲ ውግእ ጠጠው ንኽብል ክገብሩልና ክንጥይቕ ኢና ተኣኪብና። ቅድሚ እቲ ሕዚ ካብ ዝነበረ ኣመሓድራ ክነወዳድሮ ተለና ፅቡቕ ተስፋ ዝህብ እዩ። ኮንሰርኖም እናገለፁ ፀኒሖም እዮም፣ ግን እቶም ሕዚ ኣብ ልዕሊ ህዝቢ ትግራይ ውግእ ኣዊጆም ህዝቢ የፅምቱ ዘለዉ ሓይልታት ብዘረባ ጥራሕ ዝሰምዑ ኣይኮኑ። ስለዚ ስጉምቲ እንተ ደኣ ዘይተወሲዱ ምንም ጠጠው ክብል ዝኽእል ነገር ስለ ዘየለ እቲ ሕዚ ዝመፅኡ ዘሎ ሓዱሽ መንግስቲ ተለይሉ ስጉምቲ ንክወስድ ኢና ንጥይቕ። እቲ ሓደ ቀልጢፎም ኩሎም ናይ ወፃኢ ሓይልታት ካብ ትግራይ ተፀራሪጎም ንክወፁ ክገብሩልና፣ እዚ ንናይ መንግስቲ ሻዕብያ ሰራዊት ይሓውስ፣ ካብኡ እውን ካልኦት ኣብኡ ኢንቮልቭ ዝገበሩ ሓይልታት ኣለዉ፣ ንሳቶም ንክወፁ። እቲ ካልኣይ ግን ኩሎም ዓለም ለኸ ሓገዝ ዝህቡ ትካላት ንትግራይ ሙሉእ ብሙሉእ ኣክሰስ ክህልዮም ክገብሩ ኢና እውን ንጥይቕ። ዝጠሚ ዘሎ ህዝቢ ዝሕግዝ ሰብ ስለ ዝተሰኣነ ኣይኮነን፣ እቲ መንገዲ ስለ ዝተዓፀየ እዩ። ስለዚ እቲ መንገዲ ኩሉ እውን ንክፈት ንክገብሩልና ኢና ሎማዓንቲ ተኣኪብና ዘለና። የቐንየለይ። የቐንየለይ። Galatoomi, maqaan koo Taliilee Daanyee Baayisaan jedhama. Tigraay keessa ተሊላ ዳኘ ባይሳ እበሃል። ኣብ ትግራይ ዝፍጸም ዘሎ ኣብ ኦሮምያ እዩ ጀሚሩ። ኣብይ ኣብ ኦሮምያ ኲናት ከፊቱ እዩ። ንህዝብና ኣሲሩ ቀቲሉ፣ ካብኡ ምስ ኤርትራ፣ ሕቡራት ዓረብ ኤሚሬትስን ካልኦትን ተሓባቢሩ ኣብ ልዕሊ ትግራይ ተላዒሉ ኣሎ። እቲ ኣብ ትግራይ ዝተራእየ ኣብ ኦሮምያ ዝጀመረ ስለ ዝኾነ ንዓና እውን ይስምዓና እዩ። ስለ ዝኾነ እውን እዩ ኣብ ጎድኖም ተሰሊፈ ዘለኹ። My name is Robert Abto. I am here to show support for the Tigray protests against the Ethiopian government. ሮበል ሃብቱ እበሃል። ተጋሩ ኣንጻር ፌደራል መንግስቲ ኢትዮጵያ ንዘቃልሕዎ ዘሎ ተቃውሞ ንምድጋፍ እየ ኣብዚ ተረኺበ ዘለኹ። ማዕረ እቲ ኣብ ትግራይ ይፍጸም ዘሎ ኣብ ኦሮምያ እውን ዝፍጸም ነገር ኮይኑ ኣሎ። ስለዚ እየ ደገፈይ ንምግላጽ ኣብዚ ተረኺበ ዘለኹ። In Tigray right now, there's about 4.2 million people are in danger of starving because of the ብሰንኪ እቲ ኣብ ትግራይ ይቕጽል ዘሎ ውግእ ኣስታት 4.5 ሚልዮን ህዝቢ ንጥሜት ተቓሊዑ ኣሎ። ሰራዊታት ኣብይን ኤርትራን ብሰንኪ ኣብ ልዕሊ ህዝቢ ትግራይ ይፍጽምዎ ዘሎ ሓገዝ ክቐርበሎም ኣይከኣለን። እዚ ጸገም እዚ ኣብ መላእ ኢትዮጵያ እዩ ዝረኣይ ዘሎ። ስለዚ ነቶም ዝተዓፈኑ ድምጾም ክንኾኖም ኢና ናብዚ መጺና ዘለና። We stand with Tigray. I am Tigray. I am Tigray. We are Tegaru. We are Tegaru. Tigray is not the enemy. Tigray is not the enemy. ስመይ ዳንኤል ወልደ ገብርኤል ይበሃል። ዝነብረሉ ከተማ ደልፍ፣ ኣብ ቃዘ ሄግ፣ ኣብ ዘ ኔዘርላንድስ ሆላንድ ይነብር። ሕራይ ዳንኤል፣ ኣብ ሙሉእ ዓለም ኣካል ዝተገብረ ናይ ተቃውሞ ሰልፊ ንስኻትኩም እውን ውዒልኩም ኣለኹም ትማሊ። እንታይ ዝተፈለየ ነገር፣ እንታይ እዩ ኣባኻትኩም ዝተፈጸመ? ዝተፈላለዩ ናይ ኣውሮፓ ከተማታት እውን ሰላማዊ ሰልፊ ተገይሩ እንድዩ፣ ግን ብናይ ኮቪድ ምኽንያት ናይ ሰበ ስልጣን ክርከቡ ከም ዘይተኻእለ እዩ። ኣብ ሆላንድ ኣባና ክጅመር ከሎ እውን ዳርጋ ነጊሮምና እዮም ነይሮም። ፐቲሽንኩም ብኢሜይል እትውዎ ኢና ተባሂልና ነይርና፣ ኣቕርቡ ተባሂልና ነይርና። ግን ካብቲ ዝነበረ ውዕውዕ ሰላማዊ ሰልፊ ዝተገብረ ኣብቲ ኣፍ ደገ ናይቲ ፓርላመንት ስለ ዝነበረ ሰሚዖምና ወፂኦም፣ እቶም ናይ ምክትል ሊቀመንበር ናይ ንኡስ ኮሚቴ ናይ ወፃኢ ጉዳያት ናይ ሆላንድ ፓርላመንት ኣይተ ፎርደቪን ዝበሃሉ መፂኦም እቲ ፐቲሽን ብኣካል ተቐቢሎምና። እሱ ቁሩብ ፍልይ የብሎ። መደረ እውን ኣስሚዖም ነይሮም። ብዛዕባ ክሳብ ሕጂ ይከታተሉ ከም ዘለዉ ብደንቢ ነቶም ክልተ ሚኒስተራት ናይ ወፃኢ ጉዳይ ሚኒስተርን ናይ ሳልሳይ ዓለም ምትሕግጋዝ ዝበሃል ሚኒስትሪ እውን ኣለና ኣብዚ ዓዲ። ንክልቲኦም ሕቶታት ከም ዘቕረቡ ኣጋጣሚ ኮይኑ ግን ንሕና ሰላማዊ ንገብረሉ ዝነበርና ትማሊ ብዛዕባ ናይ ትግራይ ኣኼባ ዝነበሮም ግዜ እዩ ነይሩ እና ድምፅና ከም ዝተሰምዐን ጽቡቅ ኣጋጣሚ ከም ዝነበረ ንክነግሩና እዮም ወፂኦም። እሞ ፓርላማ ይኹን መራሕቲ ሆላንድ እንታይ ክንገብር ኢና ኢሎም ኣለዉ? ይከታተሉ ከም ዘለውን መልሲ ካብቶም ክልተ ሚኒስተራት ይጽበዩ ከም ዘለውን ብፍላይ ከዓ እቲ ዩሮፕያን ኮሚኒቲ ዝኽተሎ ዘሎ ኣካይዳ ኣጽዒቖም ክደፍእሉ ክሓቱ ከም ዝኾኑ ነጊሮም። የቐንየለይ ዳንኤል። እሺ፣ ክብረት ይሃበኒ። ኣለሙ ዮሃንስ ይበሃል። ኣብዚ ከባቢ ዋሽንግተን ዲሲ እየ ዝቕመጥ። ኣብ ከባቢ ሃገርና ብፍላይ ድማ ኣብ ትግራይ ውሽጢ ኢትዮጵያ ማለት እዩ ውግእ ስለ ዘሎ ብዙሕ ሰብ ይመውት ስለ ዘሎ፣ ከምኡ እውን ኣነ ከም ኤርትራዊ መጠን ኣብቲ ቦታ እቲ ብዙሓት ስደተኛታት ኤርትራውያን ስለ ዘለዉ፣ እዞም ኤርትራውያን ድማ ኣብቲ ናይ ዕቑባ ናይ ስደተኛታት እንከለዉ ስለ ዝተሃርሙ ወይ ድማ ካብኡ እውን ስለ ዝተመዛበሉ እንደገና ስደት ናብ ሱዳን ገጾም እውን የምርሑ ስለ ዘለዉ፣ መሰል ናታቶም ንኽሕሎ ኣብ ናይ ኢንተርናሽናል ኦርጋናይዜሽንስ ድምፂ ከስምዕ ኢለ መፅእ ማለት እዩ። ብዓቢኡ ኣብቲ ዝግበር ዘሎ ኲናት ኣፍንጫ ተሃርመት ዓይኒ እውን ትነብዕ ዝበሃል፣ ኣብቲ ቦታ እቲ ሰላም ንኽህሉ ሰላም ኢና ንደሊ ማለት እዩ። እንተኾነ ግን ክልተ ዲክታቶርያት ኣብይን ኢሳያስን ብሓንሳብ ኮይኖም ኣብቲ ቦታ እቲ ንህዝቢ ትግራይ ይኹን ንህዝቢ ኤርትራ እውን ኣብ ኲናት የእትውዎ ስለ ዘለዉ ኣደ ኤርትራዊ ትነብዕ ኣላ፣ ኣደ ትግራዊት እውን ትነብዕ ኣላ። እዚ ድማ ጠጠው ንኽብል እሞ ንኢንተርናሽናል ኦርጋናይዜሽን ድማ ንህዝብና ንኸነስምዕ ኣነ ኣብዚ ሎማዓንቲ ዝግበር ዘሎ ሰልፊ ንሰላም ክጽውዕ ኢለ መጽየ። የቐንየለይ። ሽመይ ሳሙኤል ሰጊድ ይበሃል። ኤርትራዊ እየ። እቲ ኣብ ትግራይ ዝግበር ዘሎ ወራር ኣብ መጀመርያ ንኤርትራውያን ገፊዑ ዲክታተርሺፕ ኣብ ወራር ናይ ትግራይ ምክፋሉ ኣንጻር ናይቲ ውግእ ምዃነይ ደገፈይ ንህዝቢ ትግራይ ንምግላጽ ኢለ ናብ ሰላማዊ ሰልፊ መጽየ። ህዝቢ ብገዛእ ርእሱ ክመሓደር መሰል ናይ ዝኾነ ህዝቢ ምዃኑ ይኣምን እየ። እቲ ዝግበር ዘሎ ከዓ ወራር ዘይቁኑዕ ዝግበር ዘሎ ጥፍኣት ኣንጻር እቲ ውድብ ህወሓት ጥራይ ዘይኮነስ ኣንጻር ህዝቢ ትግራይ ከም ምዃኑ መጠን ከም ጎረቤት ከም ውጹዕ ኤርትራዊ ድምፀይ ንኸስምዕን ደገፈይ ንኽገልጽን ኢለ እየ መጽየ። Eritrean army! Eritrean army! Eritrean army! Eritrean army! Stop the looting! Stop the looting! Stop the looting! እዚ ከምዚ ኢሉ ከሎ ኣምባሳደር ኢትዮጵያ ኣብ ዋሽንግተን ዲሲ ኣቶ ፍጹም ኣረጋ ኣብቲ ናይ ትማሊ ዝተኻየደ ሰልፊ ተቃውሞ ተመርኪሶም ንዝቐረበሎም ሕቶታት መልሲ ሂቦም ኣለዉ። መንግስቲ ኢትዮጵያ ምስ መንግስቲ ኤርትራ ተሰማሚዑ ኣብ ልዕሊ ትግራይ ስቓይን ግፍዕን ይፍጽም ደሎ፣ ዘርኣዊ ቅትለት ጭፍጨፋ ኣብ ትግራይ ይፍጽም ደሎ፣ ረድኤት ናብ ትግራይ ንኸይኣቱ ኮነ ተባሂሉ ንህዝቢ የጥሚ ኣሎ ዝብሉ ክስታት ኣብቲ ተቃውሞ ሰልፊ ተቓሊሖም እዮም። እሞ ኣምባሳደር እንታይ ይብሉ ዝብል ሕቶ እዩ ቀሪቡሎም። እቶም ኣምባሳደር ከምዚ ይበሉ። የሀገራችንን ድንበር ለ20 ዓመታት ሲጠብቅ የነበረውን የሀገር መከላከያ ሰራዊት የህወሓት ጽንፈኛ ቡድን ድንገተኛ ማጥቃት በማድረግ ሰራዊታችን ላይ ከፍተኛ ሞትና ቁስል ማድረግ መበታተኑን በራሳቸው ሚዲያ ጭምር። ዶብና ንዝሓለፉ 20 ዓመታት ይሕሉ ኣብ ልዕሊ ዝነበረ ሰራዊት መከላኸሊ ሃገር ጽንፈኛ ጉጅለ ህወሓት ሃንደበታዊ መጥቃዕቲ ብምፍጻም ከቢድ ጉድኣት ኣብ ልዕሊ እቲ ሰራዊት ኣውሪዱ ከም ዝበታተኖ ብናቶም ሚድያ ሰሚዕና ኢና። መንግስቲ ብወገኑ ነቲ ክሕደት ሃገር ንምቕልባስ ናይ ሕጊ ምኽባር ስጉምቲ እናወሰደ ጸኒሑ ብዓወት ከም ዝዛዘሙ ዝፍለጥ እዩ። ጥርጡራት ናብ ሕጊ ንምቕራብ ዝተጀመረ መስርሕ ቀጺሉ ኣሎ። ሎሚ ናታቶም ደገፍትን ተሓባበርትን ዝመርሕዎን ንብዙሓት ኣጋግዮም ዘካየድዎን ሰልፊ ከም ዝኾነ ኢና ተረዲእና ዘለና። ሰብኣዊ ረድኤት ብዝለዓለ ኩነታት ይቐርብ ኣሎ። ኣብዚ እዋን እዚ 92 ማእኸላት ዝተፈላለዩ ናውትን ሓገዛትን ናብ ስራሕ ዝምለስሉ ኩነታት ኣሎ። ኮሚሽን ውሕስና ምግቢ ምስ ዝተብሃለ ትካል ተሓባቢሩ ይሰርሕ ኣሎ። ካልኣይ ዝቐርብ ክሲ ምስ መንግስቲ ኤርትራ ተሓባቢሩ ንህዝቢ የሳቒ ኣሎ ዝበሃል፣ ቀዳማይ መንግስቲ ኤርትራ ተሳትፎ ከም ዘይነበሮ መግለጺ ሂቡ ኣሎ። ካልኣይ ብወገን መንግስቲ ኢትዮጵያ ንዓኣቶም ዝተገብረ ዕድመ የለን። ምስ ኤርትራ ብምትሕብባር ዝተገብረ ነገር ከም ዘየለ ብተደጋጋሚ ተገሊጹ እዩ። ካልእ ዝስማዕ ግና ኣስታት 13,000 እሱራት ፈቲሖም ስለ ዝኸዱ ገለ ጉጅለታት ዝወርድሉ ኩነታት ተፈጢሩ ይኸውን እዩ። መንግስቲ ምስ ህዝቢ ተሓባቢሩ ዝለዓለ ስራሕ ኣብ ምፍጻም እዩ ዝርከብ። ብሓፈሽኡ ተጋግዮም ዘጋግዩ ካብዚ ተግባሮም ንክቁጠቡን ሓበሬታ ካብቲ ህዝቢ ብቐጥታ ንክረኽቡን ይሓትት ኣለኹ። ብዛዕባ ዝተቓልሑ ገበናት ምጽናት ዘርኢ ኣብ ማይ ካድራ ከቢድ ጭፍጨፋ ከም ዝተፈጸመ ዝፍለጥ እዩ። ዓለም ለኸ ትካላት ቆላሕታ ስለ ዝገበርሉ መስርሕ ምጽራይ ቀጺሉ ይርከብ። ኣብ ካሊእ ከባቢ ኣብ እዋን ውግእ ዘጋጥሙ ጉድኣት እንተዘይኮይኑ ዝሰማዕናዮ ነገር የለን። እንተሃልዩ ብወገን መንግስቲ ንምጽራይ ቅሩብነት ኣሎ። መንግስቲ ኮነ ኢሉ ከምኡ ዝገብረሉ ምኽንያት የብልናን። ንዜጋታት ንምድሓን ይሰርሕ ኣሎ። ንሕና ዝበልናዮ እንተዘይኮይኑ ሃገር ትበተን ዝብሉ ሓይልታት ብሚድያታት ናይ ሓሶት ፕሮፓጋንዳ ይፍንዉ ኣለዉ። ሓቂ እንተኾነት ትውዕል ትሓድር እምበር ጸርያ ምውጻእ ኣይትተርፍን። ዩናይትድ ስቴትስ ኣብዚ ቀረባ ኣብ ዘውጽአቶ መግለጺ ግና ኣብ ትግራይ ዘለዉ ኩሎም ወታደራት ኤርትራ ብህጹጽ ክወጹ ኣለዎም ከም ዝበለት ይዝከር። ወሃቢ ቃል ሚኒስትሪ ወጻኢ ኣመሪካ ስርቂ፣ ጾታዊ መጥቃዕቲ፣ ኣብ ልዕሊ መዓስከር ስደተኛታትን ካልኦትን መግሃስታት መሰላት ከም ዝተፈጸሙ ዝሕብሩ ተኣማኒ ሪፖርታት ኣለዉ ዝበለ እቲ ወሃቢ ቃል፣